ሃሎ ሓጎስ፣ ከመይ ቀኒኻ? ቆልዓ ሰበይቲ ዓቢ ንእሽተ ደሓን ዲኹም? ጽቡቕ ጽቡቕ፣ እንኳዕ ደሓን ኮነ። ብወገንና ኸኣ ግርም፣ ደሓን ኢና፣ ጽቡቕ ኣለና። ዋዕ፣ ኣይረሳዕኽዎን፣ ከመይ ገይረ ክርስዖ? እንታይ ድዩ መሲልካ? እቲ ንፉዕ መምህር ከፍልጠካ እየ ምስ በለኒሲ፣ ደንጉይኒ መልሲ። ደሓን፣ ደሓን። ብዙሓት ንፉዓት መምሃራን ከኣ እኮ ኣለዉ። ደሓን፣ ደሓን። ኣብዚኣ ሳልስቲ እዚኣ ሓዲኡ ክንገብር ኢና። ደሓን፣ ደሓን፣ ቅሰን ናባይ ግደፎ። ቅሰን ጥራይ ቅሰን። ዋእ፣ ኣጆኻ። ሕራይ። ዳዊት፣ ሎሚ መዓልቲ እንታይ ኮንካ ኣለኻ? ደሓን ዲኻ? ደሓን እየ፣ ወላ ሓንቲ ኣይኮንኩን። ዋ፣ እንታይ ክድሕን ደኣ? ብኣፍካ ተዘይነገርካና ገጽካ እኮ ዛረብ እዩ ዘሎ። ጽቡቕ ኣለኻ ሙሴላ። ኣነ ከማን እንታይ ደኣ ኣሎ ኮይኑ እየ ክብል ጸኒሐ። ኣይ ልበ፣ ቀዲምካኒ እምበር ምሓተትኮ ነይረ። እይ ዳዊቶም፣ እንታይ ኮንካ ኣለኻ ደኣ? ደሓን፣ ንእሽተይ ጸገም ኣጋጢማትና ኣላ በጃኻ። ዋእ፣ ናይ ምንታይ ጸገማት? ስማዕ እስከ፣ ሓጎስ መሓሪ ደዊሉልካ ጸንሐ? እዋ። እንታይ ኮይኑ ደኣ ደዊሉ፣ ደሓን ድዩ? ደሓን እዩ። ቅሰን ቅሰን ኣብዚኣ ካሉ ኢለ። እወ፣ ንደቁ ብገዛ ዝምህረሉስ ንፉዕ መምህር ድለየለይ ኢሉኒ ነይሩሲ። ንደቁ ዝምህረሉ ንፉዕ መምህር ቆጸር? ደቁ ከም ህዝቦም ደይኮኑ ኣብ ቤት ትምህርቲ ዝበሃሉ? ኣብ ቤት ትምህርቶም ደኣ ከም ህዝቦም እባ ምሃሩ። ንሱ ግን ኣብ ገዛ እንዳመጸ ዝሕግዞም እዩ ዝደሊ ዘሎ። እቲ ናይ ቤት ትምህርትስ ኣኻሊ ደይኮነን ማለት እየ። ምእኻል ደኣ ኣኻሊ እባ። ግን እንታይ ሓሳቡ ንሱ፣ እቲ ከይተረድኦም ዝሓለፍዎ ነገራት ኣብ ገዛ መጺኡ መደብ ገይሩ ብግቡእ ክከታተሎምን ክሕግዞምን ስለ ዝደለየ እዩ። መምህር ቆጺሩ? እንታይ ደኣ? ክላስ ስቕ ኢልካ፣ እዚ መጥፍኢ ገንዘብ እዩ፣ በጃኻ ኢለካ፣ ስኢልካ። ገንዘብ በዚሕዎ ተኾይኑ ይንገረና። ዋእ፣ ኣንታ ግርማይ? ሰቦ እንዶ፣ እዚ ኩሉ ተማሃራይ እኮ ኣብ ገዝኡ መምህር ተገይርሉ ኣይኮነን ተማሂሩ፣ ስቕ ኢልካ ቀበጥበጥ እዩ። ኖ፣ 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 ኖ። እዚ ቀበጥበጥ ኣይኮነን። ወይለይ፣ መምህር ንስኻ ገዛ ገዛ ከድካ ትምህር ዲኻ? ንሱ እሞ ይጽንሓልና ግርማይ። እዚ ትብሎ ዘለኻ ቀበጥበጥን ገንዘብ ምጥፋእን ግን ኣይኮነን። ቀበጥበጥ ተበልኳ ቀበጥበጥ እምበሪ፣ ሓደ ተማሃራይ ትምህር ውዒሉ መጺኡ ብግቡእ ኣዕሪፉ ኣብ ገዝኡ ነቲ ትምህርቲ ባዕሉ የጽንዕ። ወላዲ ኸኣ ደሓር ይሪኦ፣ ነቲ ተማህሮ እንድሕር ደጊምዎ፣ ካብዚ ንላዕሊ እንታይ ካሊእ ኣድልየ? መጽናዕቲ ጽቡቕ እንድዩ ግርማይ። በቃ፣ ተማሃራይ ኣብ ገዝኡ ህርኩትን ጻዕረኛን ክኸውን ኣለዎ። ወላዲ ኸኣ፣ እስኻ ሕጂ ወላዲ ብግቡእ ጌርካ መደብ ከተውጽኣሉ ኣለካ ነዚኣቶም። ካብ ሰዓት ክንደይ ስጋዕ ሰዓት ክንደይ የዕርፍ፣ ካብ ሰዓት ክንደይ ስጋዕ ሰዓት ክንደይ ይምሳሕ፣ ካብ ሰዓት ክንደይ ስጋዕ ሰዓት ክንደይ የጽንዕ። እዚ ብምሉኡ መደብ ክትገብረሉ ኣለካ። ደሓር ተምሃራይ በቲ መደብ ተመሪሑ፣ ኻላስ፣ ክኸይድ ኣለዎ። ግርማይ፣ እንታይ ይመስለካ? ጽቡቕ እንዲኻ ዘለኻ። ነዚ ትብሎ ዘለኻ መደብ ከተግብር ዘይክእል፣ ግዜ ዘይብሉ ወላዲ ኸኣ እኮ ኣሎ። እሞ ርኢኻ መምህር፣ እዚ መደብ እዩ ይጥቀመሉ ዘሎ። መምህር ቁጽር ኣቢሉ ኣመት ደቁ ይገብር፣ ገለ ይገብር፣ ሓላፍነት ኣይስምዖ፣ ገለ ይስምዖ፣ ኣብኣ ገይሩ ከም ምኽንያት ይሃድም ኣሎ። ኖ፣ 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 ኖ። ኣነ እዚ ትብሎ ዘለኻ ምህዳም ዶ ገለ ዶ ኣይሰማማዓሉን። ከመይ? ኩሉ ወላዲ እኮ ንደቁ ከመይ ይኸዱ ከም ዘለዉ ክከታተል ዘኽእል ዓቕሚ የብሉን። እቲ ቀለም ዘለዎ ጥራውዝቶም እናገንጸለ ዝሰርሕዎን ዘይሰርሕዎን ብግቡእ ክፈልጥን ክከታተልን ይኽእል። ደቅኻ ባዕልኻ ምክትታል ጽቡቕ እንድዩ። ክንደይ ከኣ ኣላ ገንዘብ እምበር ትምህርቲ ዘይብላ ወላዲ። እዚኦም ከምዚ ዓይነት ወለዲ መምህር ተቖጸሩ እንታይ ጸገም ኣለዎ? ናይ ደቆም ሓላፍነት ዘስምዕ ደኣ እምበር ዘይሓላፍነታዊ ኣይስማዕን እዩ። መቸም ዳዊት፣ ንሕና ኣዕሩኽ እንዲና። ጽቡቕ ይኹን ሕማቕ ነገር ከኣ ምስ ኣዕሩኽትኻ ተላዚብካ፣ ሓሳባት ተለዋዊጥካን ኢኻ መፍትሒ ትረኽበሉ። ኣነ ከማን ከምኡ እየ ዝብል። የዕሩኽ ተባሂሎም ሓሳባቶም ወይ ዘጨንቖም ነገራት ዘይነጋገሩ እንተ ደኣ ኮይኖም፣ የዕሩኽ እዮም ክበሃል ዘድፍር ኣይኮነን። ኣንታ እንታይ ገበርኩም ኢለ እኮ እየ እምበር፣ ማለተይሲ። እንታይ ገበርኩም ደኣ? ድሕሪ ከምኡ ትሓስብ ኣለኻ ኮንካ እሞ፣ እዚ ብገጽካ ዘሎ ናይ ጭንቀት መንፈስ ክተርእየና ኣይነበረካን። እዚ ናይ ገጸይ ጭንቀት ደኣ እሞ ከመይ ገይረ ክኽውሎ? እሞ እቲ ናይ ውሽጥኻ ከኣ ኣይትኽውሎ። ስእልካ ኢኻ በጃኻ ኢለካ ንስኻ። እንታይ ኾንካ? ምስ የላ፣ ሓቀይ ደይኮንኩ? ጽቡቕ ኣለኻ ወደይ ዮኒ። እቲ ናይ ውሽጠይ ከይተዛረብኩሉ ሱቕ ክብል እኽእል እየ። እቲ ናይ ገጸይ ከኣ ባዕሉ እዩ ዝንበብ። ካልእ ገጽ ክቕይር ኣይክእልን እየ። ደሓን ዳዊቶ፣ ክትነግረና ዘይትደሊ ከቢድ ነገር ተኾይኑ፣ ንሕና እውን እኮ ግድን ንገረና ኣይንብለካን ኢና። ኦ፣ ግድን እሞ ኣይንብሎን ኢና። ክነግረና ተደልዩ ይንገረና፣ ተዘይደልዩ ግን ስቕ ክብል ይኽእል። እወ፣ ግን ከምቲ ዓንተወይ ዝበልክዎ፣ ብስቕ ዝመጽእ መፍትሒ የለን። ጸገምካ ምስ ሰባት ተላዚብካ፣ ሓሳባት ተላዊጥካ ኢኻ መፍትሒ ትረኽበሉ። ኣታ ምሽ ኣለካ እዚ ሓባእ ቁስሉ ሓባእ ፈውሱ ድበሃል፣ ናይ ዳዊት ከኣ ልክዕ ከምኡ እዩ። ስእልካ ኢኻ ንስኻ። ስማዕ እንዶ ግርማይ፣ ሰብ እኮ ንደቁ እዩ ዝሰርሕን ዝጽዕርን። ፈልጥ፣ ፈልጥ፣ ንደቁ እምበር ንምንታይ ደኣ? እሞ እንታይ ደኣ? ገንዘብ ተደኣ ሃልዩካሲ ካብ ደቅኻ ሓሊፉ ንመን ይኾነካ? ብኹሉ ተኽእሎታት እንተልዩ፣ ባዕልኻ ድዩ ወይስ ብገንዘብካ ድዩ ቆጺርካ መምህር ክትምህር፣ ክትምህሮምን ክትሕግዞምን ኢኻ ዘለካ። ኣንታ ኣነስ ከምቲ ዓንቶይ ዝበልኩ፣ ንባዕለይ ተሸጊረ ንዓኹም ከሸግር ስለ ዘይደለኹ እየ እምበር ካልእ ኣይኮነን። ዓርክና እንዳተሸገርካ እሞ ንሕና ከመይ ኢልና ኢና ስቕ ክንብል ኣታ ዳዊቶ? ጥራሕ ኢልካ? ብዝኾነ እንታይ ይመስለኩም? ገዛ ንቕይር ከም ዘለና ነጊረኩም ነይረ እንድየ ሓቀይ? ኣይፈለጥኩ፣ ኣይነገርካን። ደሓን ንዓኻ ነጊርካኒ እሞኸ? ገርመካ እዩ ሙሴ። ምስቲ ዋና ገዛና ውዕል ክገብር ኢለ ናይ 6 ወርሒ ዝኸውን ገንዘብ ሒዘ ከደልካ። ሕራይ። በዚ ጠፊኡን ከይብልኮን ሽርብ ኣይብላን። እንታይ? ጠፊኤን ተሸሪበን በቃ? ገርመካ እዩ። ኣበይ ዲኻ ጌርካያ? ማለተይስ ከመይ ጌርካ ዲኻ ሒዝካ ኔርካ? ኣንታ ኣነስ ኣብ ውሽጢ ጁባ ናይ ጃኬት እየ ገይረዮ ነይረ። ካብ ጃኬትካ ደኣ እሞ ከመይ ገይሩ ይጠፍእ? ኣነስ እንታይ ይጥርጥር መስለኩም? ኣብ መገዲ ከድኩ ከለኹ ሓንሳብ ጸሓይ ኮይኑለ ጃኬተይ ኣውጺኣ ኣብ ኢደይ ሒዘዮ ነይረ። ሕራይ። ሽዐን ጠፊኤናን ዝኾና። ውይ፣ ኣታ ሓቅኻ እንዲኻ ደኣ። እሞ ማሲኡ ደኣ እንታይ ገበርካ? ኣማሲኡ ደኣ ገንዘብ ከም ዝጠፍኣኒ ከይደ ንፖሊስ ሓቢረ ኣለኹ። እሞ ሕጂ ንሕና እንታይ እያ ኣለዎ እዚ ክንተሓባበረካ ዘለና? ወላ ሓንቲ ዘሸግር ኣይኮነን ዳዊት ሓወይ። እምቧእ። ስማዕ ኣነ ዳዊት፣ ኣብዚ ሓጺር ዓመታት ክንደይ ግዜ ገዛ ቀይርኩም ኣለኹም? ሓቅኻ እኮ ኢኻ። ኣብ ውሽጢ ናይ 8 ዓመትሲ ሰለስተ ገዛውቲ ቀይርና ኣለና። እዋ፣ እንታይ እዩ እቲ ጸገም? ጸገም ደኣ እሞ እንታይ ኢኻ ትብሎ? ሓንሳብ ክራይ ገዛ ይበዝሕ፣ ሓንሳብ ምኽንያታት ኣውጺኦም ውጻልና ይብሉኻ። ዮና ሓወይ፣ ኩሉ ግዜ ዘይገዛኻ ኣይገዛኻን እዩ። ኣታ ወሴላ ዓርከይ፣ ኣነ ደኣ ነቦይ ብምንታይ ኢለ ደመስግኖ መስለካ? ገዛ ስለ ዝገደፈልና ዲኻ ክትብል? እዋ፣ ካብኡ ዝዓቢ ደኣ እሞ እንታይ ደሊኻ? ሓደ ወለዲ እኮ ንደቁ ከውርሰሎምን ክገድፈሎምን ዘለዎ ዝዓበየ ነገር ገዛ እዩ። ሕሰቦ እንዶ፣ ኣብ መንጎ ገዛ ከይሰርሕ ከም ገለ ተኾይኑሲ፣ ደቁን ስድርኡን እንታይ ይኾኑ? ከርተት? ኣየ ዮናስ። እንታይ ኾንካ? ሓደ ወላዲ ንደቁ ገዛ ኣይኮነን ከውርሶም ዘለዎ። እንታይ ደኣ? ሓደ ወላዲ ንደቁ ገንዘብ ዶ ገዛ ዶ ዘይኮነ ትምህርቲ እዩ ከውርሶም ደሎ። የስ። ካብ ትምህርቲ ዝዓቢ ሃብትን ጸጋን የለን። ወለዲ ንደቆም ኣምሂሮም ኣብ ዝለዓለ ደረጃ ከብጽሖም ኣለዎም እምበር ካልእ እሞ እንታይ ኣሎ ልዕሊኡ? ክላእ፣ እሱ ደኣ ደቁ ዘየምህር ወላዲ የለን። ዝኾነ ወላዲ እዩ ደቁ ደምህር። እቲ ንፉዕ ወላዲ ግን ሃብቲ እዩ ዝገድፍ። ገንዘብ፣ ትካል፣ ገዛ። ነዚ ሓቂ እባ ስቕ ኢልኩም ዕብጥብጥ ኣይተብልዎ። ኣይትጋገ ዮናስ። እዚ ኩሉ ትብሎ ዘለኻ ሃብቲ ዶ፣ ገንዘብ ዶ፣ ትካል ዶ፣ ሓደ ዝተማህረ ሰብ ከጥሪ ይኽእል እዩ። ዘይተማህረ ግን ከኣ ብወለዱ ዝረኸቦ ውርሻ ትረፍ ዶ ከጥርን ክውስኽን ነቲ ብወለዱ ዝረኸቦ እዩ ዝውድእ። ጽቡቕ ኣለኻ ሙሴላ። በየናይ ርእሱ ከመሓድሮ? በየናይ ዓቕምን ክእለትን ከካይዶ? ኣቦይ እንታይ ይብለና ነይሩ መስለኩም? ንኹላህና ኣሕዋት ኮፍ ኣቢሉ፣ ኣነ ሃብትን ጥሪትን የብለይን። እታ ዝዓበየ ክትረኽብዋ ትኽእሉ ውርሻ፣ ብዝኸድኩሞ ሰብ ከኽብረኩም እዩ። ደቂ እዚ ብሩኽ ሰብኣይ እምበር፣ ደቂ እዚ ርጉም ሰብኣይ ዝብለኩም ወላ ሓደ የለን። ኣብ ዕድመይ ምሉእ ብዝተኻእለኒ መጠን ንሰባት ተሓጋጊዘ፣ ኣኽቢረ፣ ሓጊዘን እየ። ስለዚ እታ ዝዓበየት ክትረኽብዋ ትኽእሉ ውርሻ ሰናይ ተግባር እዩ ዝብለና ነይሩ። ሓቂ። እሞ እዚ ናይ ኣቦኻ ውርሻሲ መተካእታ ገዛ ኮይኑ ኣንቢርካ ዶ? ዓመት ዓመት ከርተት ክትብል ንርእየካ ኣለና። እቶም ስድራና ገዛ ዝገደፉልና ግን ከይተሰከፍና ንነብር ኣለና። ኣታ ምስትውዓል ዝጎደሎ ዘረባ እንዶ ኣይትዛረብ። ኖ፣ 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 ኖ። ኣብዚ ዘይጭበጥ ነገር ኣነ ይኣምን። ኣብዚ ጉዳይ እዚ ሲ ብዝኾነ ይኹን ነገር ከተረድኡና ኣይትኽእሉን ኢኹም። ኣታ ከምኡ ኢልና ኣይኮናን፣ ስማዕ እሞ። ኖ፣ ግደ ሓቂ እሞ ፍታሕ። ብራቮ እንዶ፣ ምኽንያቱ እዚ ትዛረብዎ ዘለኹም እቶም ንደቆም ዓቢ ነገር ክገድፉሉ ዘይክእሉ ወለዲ ትዛረብዎ ዘረባታት ካብ ጭቕ ኣብዚ ንዓይ ዮናስ ኣይትጋገ። ኣታ ሓደ ዘይተማሃረ ሰብ ኣታ ግደፎ፣ እንታይ እዩ ግደ ሓቂ? ዘይተማሃረ ሰብ እንታይ ይገብር? ምስላ ከማን እኮ ኣሎ። ዘይተማሃረ ይድሕን፣ ዘይተማሃረ ኣይድሕን። ካትዑ ዘለኹም ኢኹም ትመፁ። ይቕሬታ ደኣ ግበሩልና መምህር፣ ካብ መንገድኹምን ስራሕኩምን ኮሊፍናኩም። ኣብዚ ክብለኩም ዝጸናሕኩ ርእይቶኹም ሃቡና። ኖ፣ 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 ጸገም የለን። እኳ ደኣ ክትምስገኑ እዩ ዝግብኣኩም። ወላዲ እቲ ዝዓበየን ዝበለጸን ከውርሶ ዝግባእ ትምህርትን ስነ ምግባርን እዩ። ንብረት፣ ገንዘብ፣ ገዛ ደኣ ዓናውን በራስን እኳ እዩ። በራስን ዓናውን ጥራይ ዘይኮነ መምህር፣ ኣብ ሓድነትካ ፋሕፋሕ ኣቢሉ ከም ዘይትሰማማዕ፣ ፍቕርኻን ሕውነትካን ከም ዘይትሰማማዕ ገይሩ ፋሕፋሕ ተብል። ወላዲ ግን እቲ ቀንዲ ከውርሶ ዝግብኦ ትምህርቲ እዩ። ትምህርቲ ጽቡቕ ተግባር እዩ። ትምህርቲ ጽቡቕ ስነ ምግባር እዩ። ወ፣ ጽቡቕ ኣለኻ ግርማ፣ ጽቡቕ ኣለኻ። ሰምዕ ኣለኻ? ስማዕ፣